ኣብ ሱዙራን ቤት ትምህርቲ ኩሉ ግዜ ባእሲ ዝተለመደ እዩ። ኣብዚ ቤት ትምህርቲ ሓያል ኢሉ ዝሓስብ ተምሃሪ ንኻልኦት ተምሃሮ ብምብኣስ ሽሙ ከፀውዕ ይኽእል እዩ። ኣብኡ ዝመሃሩ ኩሎም ድማ ደቂ ማፍያታት ስለ ዝኾኑ መምህራኖም እንተኾኑ ደፊሮም ከዛርብዎም ኣይክእሉን። ኣብቲ ቤት ትምህርቲ ፈለጥትን ቆረፅትን ዝበሃሉ ንሳቶም እዮም። ብኻልእ ጄንጂ ታኪያን ዝበሃል ተምሃሪ ናብዚ ቤት ትምህርቲ ኣትዩሎ። ጄንጂ ናብዚ ቤት ትምህርቲ ሓድሽ ክኾን ከሎ ኣቦኡ ፍሉጥ ናይ እኩዛ መራሒ እዩ። ስለዚ ኣብ መጀመርያ ከም ዝነገርኩኹም ኩሎም ተምሃሮ ሓያላት ምዃኖም ከርእዩ ስለ ዝደልዩ ተባኢሶም ዝሰዓሩ ተምሃሮ ሽሞም ኣብ መንደቕ ይፀሓፍ። እዚ ድማ ናይዚ ቤት ትምህርቲ ሓያላት ሰባት እዚኦም እዮም ማለት ምዃኑ የርእየና። ጄንጂ እውን ብዛዕባ እዚ ኣቐዲሙ ይፈልጥ ስለ ዝነበረ ናይ ሕድሕድ ተምሃሮ ሽም ብምድምሳስ ናይ ባዕሉ ሽም ክፅሕፍ ጀመረ። ዋላ እኳ ጄንጂ ኣብዚ ቤት ትምህርቲ ቅድሚ ሕጂ ተባኢሱ ኣይፍለጥ፣ ሕጂ ግን ንሕድሕድ ናይ ምብኣስ ፕላን ከም ዘለዎ ንርዳእ። ኣብ ካልእ ትዕዝብትና እቶም መምሃራን ሓድሽ ናይ ትምህርቲ ዘመን ንምጅማር ንኩሎም ተምሃሮ ኣብ ኣዳራሽ ኣከብዎም። ኣብዚ ዓመት እዚ ካብ ካልእ ግዜ ብዝተፈለየ ብዙሓት ሓደሽቲ ተምሃሮ ዝመፁ ክኾኑ ከለዉ ካብቶም ሓደሽቲ ተምሃሮ ሓደ ናብ መድረኽ መፀ። እዚ ተምሃራይ ልክዕ ከምቶም ካልኦት ተምሃሮ ጉልበቱ ንኸርኢ ኢሉ እምበር ድሌት ትምህርቲ ሃልይዎ ኣይኮነን። በዚ ከዓ ናይቲ ቤት ትምህርቲ ሓያላት ዝበሃሉ ሽሞም እንዳፀውዐ ዝላገፀሉ ዝነበረ ሰዓት ሂሮሚ ክሪሽማ ዝበሃል ተምሃራይ ብሕርቃን ይትስእ። ዋላ እኳ ሂሮሚ ናይቲ ቤት ትምህርቲ ዝሓየለ ተምሃራይ ተዘይኮነ ሽሙ ንምኽባር ኢሉ ግን ክበኣስ ጀመረ። ብኻልእ ድማ እቲ ትምህርቲ ገና ምጅማሩ እንዳሃለወ ናይ ካልእ ቤት ትምህርቲ ተምሃሮ ሕነ ንምርዳይ ናብኡ መፁ። ኬንታጌር ዝተባሃለ ሓላፊ ዓሚ ካብ ናትና ተምሃሮ ሃሪምኩም ነይርኩም። በዚ ከዓ እቲ ሓደ ተምሃራይ ኣዝዩ ተሃስዩ ኣብ ሕክምና ደቂሱሎ። ነዝተሓታቲ ዝኾነ ከዓ ሴሪዛዎ ዝተባሃለ ናትኩም ተምሃራዩ። ስለዚ ንዑ ኣሕሊፍኩም ሃቡና ብምባል ነቶም ተምሃሮ ከፈራርሖም ጀመረ። ኬን ሓላፊኦም ዋላካ እንተዘይኮነ ዝመፅዎ ግን ክበኣሱ ነበረ። ሕጂ ደልየሞ ዘለዎ ግን ብሴሪዛዋ ሓሚሙ ዝተባሃለ ናይቲ ቤት ትምህርቲ እቲ ቀንዲ ተባእሳዩ። እዚ ከምዚ ኢሉ ከሎ ሴሪዛዋ ናይ ቀረባ ዓርኩ ዝኾነ ቶኪዮ ንምርኣይ ናብ ሆስፒታል ከይዱሎ። ቶኪዮን ሴሪዛዋን ናይ ቀረባ ዕሩኽ ኮይኖም ሕጂ ቶኪዮ ከቢድ ነጥባሕቲ ስለ ዝገብር ንዕኡ ክርኢ መፅዩ። እንተኾነ ግን ቶኪዮ ኣብዚ ግዜ እዚ መጥባሕቲ ይገብርኒ ምክንያቱ ቶም ዶካተር ንዘይተወሰነ ግዜ ተናዊሕሎ ኢሎም ምንለው ከሳብ ሽዑ ድማ ደሓን ኮይነ ክፀንህ ይኽእል ብምባል ደሓን ከም ዝኾነ ነገሮ። ሴሪዛዊ ግን ዓርኩ ተሓኪሙ ቀልጢፉ ክድሕነሉ ይደሊ ስለ ዝነበረ ሓሪቑ ናብቲ ቤት ትምህርቲ ክምለስ ጀመረ። ሴሪዛዋ ሞቶም ምዝዋር ንፉዕ ኣይነበረን። ናብቲ ቤት ትምህርቲ እንዳተመለሰ ከሎ ድማ ናይ ሰብ መኪና ስለ ዘጋጨወ ብፖሊስ ክጉየ ጀመረ። ሴሪዛዋ ነታ ሃረማ መኪና ናይ ዩኒሺቦ ዝተባሃለ መርማሪ ክኸውን ከሎ ንሱ እውን ደድሕሪኡ ክጎይ ጀመረ። ዋላ እኳ ሴሪዛዋ ሞቶም ምዝዋር ብዙሕ ተዘይኮነ ናብቲ ዕዳጋ ምስ ኣተወ ግን ንምህዳም ፅቡቅ ዕድል ፈጠረሉ። ዩኒሺቦ ግን መኪንኡ ከም ድላዩ ክዝውር ስለ ዘይከኣለ ኣብኡ ተገልቢጡ ተረፈ። ናብቲ ቤት ትምህርቲ ምስ ንምለስ እቶም ካብ ካልእ ቤት ትምህርቲ ዝመፁ ተምሃሮ ሕጂ እውን ንሴሪዛዋ ይፅበይዎ ነበሩ። ኩሎም ተምሃሮ ድማ ፈሪሖም ንየማንን ንፀጋምን ተፀጊዖም ይሪኡ ስለ ዝነበሩ ጂኤንጂ ሓሪቑ ነበረ። ኣብቲ ጉዳይ ዘእትዎ ዋላ እኳ እንተዘይነበረ ንምንታይ ግን እቶም ተምሃሮ ይፈርሕዎም ብምባል ምስኦም ክበኣስ ጀመረ። ድሕሪ እዚ ሴሪዛዋ ኣብኡ ምስ በፅሐ ንዕኡ ደልዮም ዝመፁ ተምሃሮ ጂኤንጂ ሓደ ብሓደ ከም ዝሃረሞም ተዓዘበ። ኣብ ተመሳሳሊ ሰዓት ድማ መርማሪ ዩኒሺቦ ካልኦት መርመርቲ ወሲኹ ናብኡ መፀ። ሴሪዛዋ ተታሒዙ ይኸደሉ ብዝነበረሉ ሰዓት ድማ ጂኤንጂ ብጣዕሚ ሓደገኛ ተምሃራይ ምዃኑ ተረድአ። እንተኾነ ግን እዚ ካብ ዕላምኡ ከተዓናቕፎ ይክእልኒ ንፖላይስ ከይተረፈ ዘሰቃየ ሴሪዛዋ እንተስዒርዎ ዓብ ሽም ክረክብ እዩ። ኣብ ካልእ ትዕዝብትና ጂኤንጂ ኣብ ቤት መስተ ኮይኑ ንዕዘብ። ኣብቲ ባር ኣይዛዋ ሩኳ ዝተባሃለት ጎፆ ምስ ተፍቅሮ ወዲ ክትለማመጥ ከላ ረኣያ። ሩኳ ተፍቅሮ ወዲ ኣቦኡ ናይ ማፍያ ሓለቓ ነበረ። ናይ ወዱ ድሌት ካብ ባእሲ ርሒቑ ብሰላም ናይ ምንባር ድሌት ዘለዎ ክኸውን ከሎ ብሰንኪ ብኡ ግን ተገዲዱ ናብዚ ህይወት ኣተወ። ቀፂሉ ጂኤንጂ ምስ ኣቦኡ ተራኸበ። ኣቦ ጂኤንጂ ሄዶ ታኪያን ዝተባሃለ ኮይኑ ናይ ያኩዛ ሓላፊ ነበረ። ነቦኡ ድማ ሴሪዛዋ ዝበሃል ተምሃራይ ስዒሩ ሽም ክረክብ ከም ዝደሊ ተዛረቦ።
እቲ ዝሕዝን ግን ኣቦኡ ክንድኡ መንእሰይ እንዳሃለወ ሱዙራ ዝተባሃለ ሰብ ክቐትል ፈቲኑ ነበረ። ክሳብ ሕጂ ግን ክዕወት ኣይከኣለን። ንጂኤንጂ ድማ ምናልባት ነዚ ክትገብር እንተኽኢልካ ናቱይ ዙፋን ኣሕሊፈ ክበካ ኢሉ ቃል ኣተወሉ። ንፅባሒቱ ንጎ ሴሪዛዋ ምስ ኣዕርኽቱ ኣብቲ ናይቲ ቤት ትምህርቲ ብራንዳ ብምዃን ይዘናግዑ ነበሩ። ድሕሪዚ ጂኤንጂ መፂኡ ድሕሪ ምርባሹ ድማ ምስ ሴሪዛዋ ኢድ ንኢድ ክበኣስ ከም ዝደሊ ተዛረበ። ኣብቲ ግዜ እቲ ዓርኪ ሴሪዛዋ ዝኾነ ቶኪዮ ኣብቲ ቦታ ስለ ዝነበረ ነቲ ባእሲ ክህድእ ፈተነ። ሴሪዛዋ ግን ንዓይ ብቐሊሉ ክትስዕረኒ ትኽእልኒ ኢኻ፣ መጀመርያ ክላስ ዘለዉ ተራውዳት ተባኢስካ ክትስዕር ከኣል። ንዕኦም እንዳሰዓርካ ዝናኻ ቁርብ ሓፍ እንዳበለ ምስ መፀ ድማ ሪንዳማን ምስ ተባሃለ ኬድካ ተባኢስካ ንዕኡ እንተሲዕርካ ሽዑ ክንበኣስ ንኽእል ኢና ብምባል ስምምዕ ኣቕረበሉ። ድሕሪዚ ነዚ ምስ ሰምዐ ጂኤንጂ ብቕልጡፍ ብዛዕባ ሪንዳማን ንኻልኦት ተምሃሮ ክሓትት ጀመረ። ኩሎም ተምሃሮ ብዛዕባ ሪንዳማን ክዛረቡ ከለዉ ምስኡ ወላ ሓደ ፍጡር ክበኣስ ኣይክእልኒ፣ ክስዕሮ ዝኽእል ሰብ የለን፣ ምስኡ ተዘይትበኣስ ይሕሸካ ብምባል ኩሎም ኣካቢዶም ነገርዎ። ቀፂሉ ጂኤንጂ ዘረብኦም ክሰምዖም ስለ ዘይደለየ ናብ ሪንዳማን ብምኻድ ክዕዘቦ ጀመረ። በዚ ከዓ ናይቶም ተምሃሮ ዘረባ ሓቂ ምዃኑ ተረድአ። ንሪንዳማን ገና መጀመርያ ምስ ረኣዮ ምስኡ ተባኢሱ ከም ዘይስዕሮ ስለ ዝተረድአ ኣቐዲሙ ንነብሱ ብምድላው ክሰርሕ ከም ዘለዎ ተገንዘበ። ኣብ ካልእ ትዕዝብትና ካብ ካልእ ቤት ትምህርቲ ዝመፀ ኬን ዳግማይ ምስ ጂኤንጂ ተራኸበ። ቀፂሉ ምናልባት ሕጂ ተሰዓርክዎ ኢሉ ዕድሉ ንምርኣይ ክበኣሶ ጀመረ። እንተኾነ ግን ኬን ክኾነሉ ይከኣለን ብጂኤንጂ ተሰዓረ። ድሕሪዚ ኬን ዘለዎ ማራፂ ምስ ጂኤንጂ ኮይንካ ምስራሕ ክኸውን ከሎ ብሓንሳብ ኮይኖም ክሰርሑ ጀመሩ። ኬን ቀፂሉ ናይ ጂኤንጂ ሓሳብ እንታይ ምዃኑ ሓተቶ። ንሱ ድማ ናይ ሱዙራን ቤት ትምህርቲ ቀንዲ ተባኣሳይ ኮይኑ ኩሉ ሰብ ዝፈርሖ ተምሃራይ ክኸውን ከም ዝደሊ ነገሮ። ኬን ድማ ኣብ ጎኑ ካብ ምዃን ሓሊፉ ካልእ ኣማራፂ ስለ ዘይብሉ ክሳብ መወዳእታ ምስኡ ከም ዝኸውን ቃል ኣተወሉ። ብድሕሪዚ ጂኤንጂ በብክላስ እንዳኣተወ ተምሃሮ ምቕጥቃጥ ክጅምር ከሎ ኣብ ክላሱ ንዝርከቡ ተምሃሮ እውን ከይተረፈ ቀጥቀጦም። ኣብዚ ግዜ ድማ ኣብዚ ክላስ ተፈራሐ ዝነበረ ቹታ ታምሩ ዝበሃል ተምሃራይ ክስዕር ከኣለ። ድሕሪዚ ቹታ ከም ኬን ኢዱ ክህብ ከሎ ምስኦም ኮይኑ ምስራሕ ጀመረ። ቀፂሉ ቹታ ኣብ ቤት ትምህርቲ ሱዙራን ዘለዉ ሕድሕድ ማፍያታት ይፈልጦም ነበረ። ንጂኤንጂ ድማ ኣብቲ ቤት ትምህርቲ ዘለዉ ተፈራሕቲ ግሩባት ሽሞም ክነግሮም ጀመረ። ካብኣቶም ሓደ ዝኾኑ ናይ ሞቶ ግሩፕ ክኾኑ ከለዉ ኣብዚ ግዜ እቲ ግሩፕ ዝምራሕ ብሂንዶ ዝተባሃለ ተምሃራይ እዩ። እዚ ግሩፕ ልክዕ ከምቶም ካልኦት ሰባት ተፈራሕቲ ክኾኑ ይደልዩን እዮም። ንሳቶም በቶም ሰሞቶም ፖላይስን እዮም ክፍርሑ ዝደልዩ። ናይ ጂኤንጂ ድሌት ግን በቶም ፖላይስ ይኹን ካልእ ክፍራሕ ዘይኮነስ ኣብቲ ቤት ትምህርቲ ክፍራሕ ዝደሊ። ስለዚ ነቹታ መሲኦም ዘበኣስ የብልናን ካልኦት ዝተረፉ ፀውዕ ብምባል ኣዘዞ። ካብኣቶም ወፃኢ ድማ ብሂሮሽሚ ዝተባሃለ ተምሃራይ ዝምርሑ ናይ ቀዳማይ ዓመት ተምሃሮ ኣለዉ። እዚ ግሩፕ ብተምሃሮ ዝፍራሕ ክኾን ከሎ ናይዚ ግሩፕ መፃውዒ ኢቢዙካኪር እዩ። ካብኦም ብተወሳኺ ዝፍራሕ ድማ ሪንዳማን ዝበሃል ኣሎ። ጂኤንጂ ድማ ብዛዕባ ሪንዳማን ምስ ተላዓለ ንዕኡ ግደፎ፣ ምስኡ ዘገጭወና ነገር የለን። ሪንዳማንን ንሕናን ዘለናዮ ደረጃ ዝተፈላለዩ እዩ፣ ንሕና እውን ናብኡ ንበፅሕን እነሱ እውን ናባና ከምኡ ብምባል ናይ ሪንዳማን ነገር ከጽንሖ ወሰነ። ቀፂሉ ናይ ጂኤንጂ ኣትኩሮ ኣብ ናይ ሴሪዛዋ ጉጅለ ክኸውን ከሎ ነቲ ቤት ትምህርቲ ተቆፃፂሮምዎ ዘለዉ ንሳቶም እዮም። ካብኣቶም ሓደ ዝኾነ ቶካጂዮጂ ዝተባሃለ ተምሃራይ ብጣዕሚ ጨካን ክኸውን ከሎ ክሳብ ሕጂ ንኽልተ ተምሃሮ ብጥርሙዝ ወጊኡ ቀቲሉሎ። ካልእ ተምሃራይ ድማ ሹጂ ዝበሃል ኮይኑ ንሱ እውን ናይ ሹጆ ማርሻል ኣርት ጥበብ ዘለዎ ኩሎም ዝፈርሕዎ ነበረ። ብኻልእ እውን ናይ ሴሪዛዋ ዓንዲ ሕቆ ዝኾኑ ሚካሚ ብራዘርስ ተባሂሎም ዝፍለጡ ይሕዋት እዮም። ኣብ መወዳእታ ድማ ኣብዚ ቀረባ ግዜ ናብቲ ግሩፕ ዝተሓወሰ ሚኪሲ ታካሽ ዝተባሃለ ተምሃር እውን ኣብቲ ግሩፕ ይርከብ። ሚኪሲ ክሳብ ሕጂ ብዝነበሩ ባእስታት ክሰዓር ፀንሐ ኮይኑ ኣብ ናይ ሴሪዛዋ ግሩፕ ዘለዉ ተምሃሮ ሽፋን ስለ ዝብዎ ግን ብሓንሳብ ኩሎም ኣብቲ ግሩፕ ዘለዉ ተምሃሮ ተፈራሕቲ እዮም። ካልእ ናይ ሚኪሲ ድኹም ጎን ድማ ጓል ዝደሊ ክኸውን ከሎ ንጓል ግን ደፊሩ ክዛረብ ኣይክእልን። ስለዚ ምናልባት እዚ ድኹም ጎኑ ተጠቂምና ንዑ ምጥቃዕ ንኽእል ኢና፣ ነቲ ግሩፕ ድማ ነዳኽሞ ብምባል ኩሉ ዝፈልጦ ነገር ተንተነሎም። ድሕሪዚ ጂኤንጂ ድኹም ጎኑ ድሕሪ ምስምዑ ብቕልጡፍ ሩኮ ናብ ዝተባሃለት ጓል ከይዱ ናብ ክለብ ንክኸዱ ሓተታ።
ቀፂሉ ናብ በዓል ሚኪሲ እውን ብምኻድ ጽቡቓት ኣዋልድ ናብ ዘለውኦ ፓርቲ ከም ዝተዓደመ ነጊሩ ናይ መፀዋዕታ ካርድ ሃቦ። ሚኪሲ ድማ ተሓሲብሉ ዘሎ ነገር ስለ ዘይፈለጠ ቀያይሩ ናብቲ ፕሮግራም መፀ። በዚ ከዓ ኣከዳድንኡ ዝፈተው ኣዋልድ ቀሪበን ከዛረብኦ ይፍትና ነበራ። እንተኾነ ግን ሚኪሲ ፋራ ስለ ዝነበረ ምስኡ ብዙሕ ክጸንሓ ኣይከኣላን። ብኻልእ ድማ በዓል ቲኤንቲ ዕላምኦም ዘተግብሩሉ ሰዓት ኣኺሉሎ። እቲ ቀዳማይ ዕላምኦም ሩኳን ሚኪስን ከም ዝቀራረቡ ምግባር እዩ። ክልቲኦም ድሕሪ ምቅርራቦም ቹታን ሩካ ልክዕ ከም ዘይፈልጣ ሰብ ብምምሳል ንዓዓ ምሽጋር ነበረ። ሚኪሲ ድማ ኣብ ቅድሚ ሩካ ጅግና ንምምሳል ኣብ ዝበኣሰሉ ሰዓት ዕላምኦም ሽዑ ንሚኪስን ንምቕጥቃጥ ነበረ። እቲ ዘሓዝን ግን ሩካ ብዛዕባ እቲ ፕላን ኣቐዲማ ትፈልጥ ስለ ዘይነበረት ንቹኳ ርእሱ ብምህራም ነቲ ቦታ ገዲፋቶ ወፀት። ኣብዚ ግዜ እዚ ጂኤንጂ ንሩካ ስለ ዘቐየማ ጉሂ ነበረ። ሚኪሲ እውን እንተኾነ ምስኦም ክሰርሕ ስለ ዝተሰማምዐ ንዕኡ ምህራም ኮነ ምቕታል ዝነበረ ሓሳቦም ቀየሩ። ኣብ ካልእ ትዕዝብትና ጂኤንጂ ኢዛኪሹ ናብ ዝተባህለ ተምሃራይ ከይዱ ነበረ። ብኢዛኪሹ ዝምርሑ ተምሃሮ ኩሎም ነናቶም ክእለት ዘለዎም ክኾኑ ከለዉ ምስኦም ክበኣስ ተለየ። ኢዛካ ጂኤንጂ ንኸይድ ኣቐዲሙ ብዙሕ ዕድል ክህቦ ከሎ ናይ ምኻል ድሌት ግን ኣይነበሮን። በዚ ምኽንያት ከዓ ምስ ኩሎም ናይ ኢዛክ ጉሩብ ተበኣሰ። እንተኾነ ግን ጂኤንጂ ንኩሎም ናይ ኢዛክ ጉሩብ ክስዕሮም ኣይከኣለን። እዚ ኩሉ ተቐጥቂጡ ግን ሕጂ እውን እንተኾነ ክበኣስ ድሌት ከም ዘለዎ ምስ ረኣዩ በዓል ኢዛክ እውን ምስኡ ጉሩብ ክፈጥሩ ወሰኑ። ስለዚ ብዚ ሰዓት እዚ ናይ ጂኤንጂ ሕልሚ ጋህዲ ዝኾነሉ ግዜ ዝኣኸለ ክኸውን ከሎ ብዙሓት ሰባት ኣኻኺቡ ድማ ዓብ ጉሩብ መስረተ። ብኻልእ ድማ ናይ ሰሪዛን ኣባላት በዓል ጂንጃን ኣብ ሓፂር ግዜ ብዙሓት ኣባላት ናኦም ምጽንባሮም ደስ ኣይበሎምን። በዚ እንተቐፂሎም ድማ ኣብ ውሽጢ ሓፂር ግዜ ሙሉእ እቲ ቤት ትምህርቲ ክቆፃፀርዎ እዮም። ናይ ሰሪዛን ልዕልና ሙሉእ ብምሉእ ካብቲ ቤት ትምህርቲ ቅድሚ መድፍኡ ገለ ነገር ክንገብር ኣለና ብምባል ሓድሽ ፕላን ኣውፅኡ። እቲ ዝሓሰብዎ ድማ ምስ ጂንጂ ዝሰርሕ ኢዛኪሹን ንበይኑ ረኺቦም ንምቕጥቃጥ ነበረ። ንጃኪሱን ድማ ንበይኑ ዝኸደሉ ግዜ ተኸቲሎም ሃለዋቱ ኣጥፊኡ ክሳብ ዝወድቕ ኩሎም ቀጥቀጥዎ። ሕጂ ድማ ጃኪ ብዝወረዶ ማሰይቲ ናብ ሕክምና ኣትዩሎ። ጂንጂ ድማ ጃኪ ዝተሃረመሉ ምኽንያት ምስኡ ስለ ዝሰርሐ ብምዃኑ ሕንኡ ንምፍዳይ ንኣባላት ሱሪዛ ምስኡ ንኽሰርሑ ዕድመ ኣቕረበሎም። ንዘይተቐበልዎ ድማ ክቕጥቅጦም ጀመረ። ኣባላት ሱሪዛ ድማ ሕጂ ጂንጂ ዝገብሮ ዘሎ ነገር ክፈልጡ ከኣሉ። ኣቦ ጂንጂ መራሒ ናይ ያኩዛ ብምዃኑ ምስኡ ብቐጥታ ክንበኣስ ኣይንኽእልን ኢና። ክንገብሮ ዘለና ነገር እንተሃልዩ ድማ ብድኹም ጎኑ ክንምዝምዝ እንተኽኢልና ጥራሕ ስለ ዝኾነ ንሩካን ክንጨው ኣለና ብምባል ሓድሽ ሓሳብ ኣምፅኡ። ያኩዛ ማለት ኣብ ጃፓን ዝርከብ ናይ ማፍያ ኣባላት ማለት እዩ። እዞም ኣባላት ማፍያ ካብ 17 ክፍለ ዘመን ጀሚሩ ዝነበረ ኮይኑ ዋላ እውን ሰረቶም ኣብ ጃፓን እንተኾነ ብዝተፈላለዩ ናይ ኣውሮፓ ሃገራትን ኣብ ደቡብ ኮርያን ብዙሓት ኣባላቶም ይርከቡ። ኣብ ውሽጢ ያኩዛ ልዕሊ 10,400 ፍሉይ ክእለት ዘለዎም ኣባላት ክህልው ከለዉ ገለ ካብኣቶም ድማ ማርሻል ኣርት፣ ቴኳንዶን ዝተፈላለየ ካልእን ማለት እዩ። ስርሖም ድማ ዝተፈላለየ ዘይፍቀድ መድሃኒት ምስዋርን ሓሽሽ ምሻጥን ካልእን ይሰርሑ። ኣባላት ሱሪዛ ናብቶም ሰሞቶ ድሕሪ ምኻዶም ንሩካን ክጨውይዋ ይሓትዎም። ንበዓል ባንዶ ንሩካ ክጨውይዋ ክነግርዎም ከለዉ ብዛዕባ ጂንጂ ግን ወላ ሓደ ነገር ኣይተዛረቡን። ምክንያቱ ድማ ጂንጂ ሽሙ እንዳገነነ ብምውፅኡ እቲ ጉዳይ ድማ ምስኡ ዝተተሓሓዘ ነገር ምዃኑን ተፈሊጦም ኣይንሰርሕን ክብልዎም ስለ ዝኽእሉ ክዛረቡ ይመረፁን። ነቶም ሰሞቶ ድማ ካብ ኣባላትና ሓደ ሰብ ስለ ዘፍቀራዩ ንሳ ግን ክትሰማዕ ኣይከለትን። ስለዚ ንኽትፈርሕ እምበር ብኻልእ ኣይኮነን ብምባል ኣታለልዎም። ብኻልእ ድማ ኬን ንናይ ኣቦ ጂንጂ ፀላእ ንዝኾነ ናብ ካልእ ናይ ያኩዛ ሓላፊ ኸደ። እቲ ሰብ ያዛኪ ጆጂ ዝበሃል ኮይኑ ንናይ ጂንጂ ቤተሰብ ንምርካብ ይደሊ ነበረ። ኬን ምስ በዓል ጂንጂ ንምስራሕ ወላ እንተሰማሚዕ እንተነበረ ሕጂ ድማ ጂንጂ ንኽመውት ዝደለየሉ ምኽንያት ድማ ጂንጂ እንተሞይቱ ነቲ ጉሩብ ዝመርሖ ሰብ ኣነ ኢሉ ስለ ዝሓሰበ እዩ። ያዛኪ ድማ ከምዚ ዓይነት ዕድል ረኺቡ ክሕልፎ ብዘይምድላዩ ብቕፅበት ንኬን ሽጉጥ ክህቦ ከኣለ። እንተኾነ ግን ኬን በዚ መንገዲ ኣይኣተዎን። ጂንጂ ለዋህ ከም ዝኾነ ስለ ዝፈልጥ ያዛኪ ክቆትሎ ከም ዝተልን ኩሉ ነገርን ነብኡ ጽሒፉ ሃቦ። በዓል ባንዶ ድማ ንሩካ ጨወይዋ። ጂንጂ ናብ ሩካ ዝደወለሉ ሰዓት ቴሌፎና ስለ ዘይመንጠልዋ ኩሉ ነገር ንጂንጂ ነገረቶ።
ጸሊም ጃኬት ዝተኸደኑ ሰሞቶ ዓፊኖም ወሲዶሙኒ ኣበይ ከም ዘለዉ ኸማን ኣይፈልጥኒ። ጂንጂ ነዚ ምስ ሰምዐ ኣባላቱ ኣኪቦ ናብቶም ሰሞቶ ብምኻድ ምስኦም ክበኣስ ጀመረ። ኣብ መንጎ ተባእሲ ድማ ባንዲ ናብቲ መድረኽ ትባእሲ መጸ። ባንዱ ማለት ናይቶም ሰሞቶ ሓላፊ ማለት እዩ። ቅድሚ ሕጂ ድማ ምስ በዓል ጂንጂ ተሰማሚዑ ብምባሩ ንምንታይ ይበኣሱ ከም ዘለዉ ይሓቶም። ጂንጂ ድማ ምኽንያት መባእሲኦም ንሩኳ ስለ ዝጨወይዋ ከም ዝኾነ ይነግሮም። ከም ሓቂ ድማ ብዛዕባ ሩኳን ጂንጂን ዘሎ ርክብ ዝፈለጥዎ ይነበሮምን። ነቲ ምኽንያት ድማ ብዝርዝር ነገርዎ። ሓደ ኻባና ኣፍቂርዋ ስለዚ ጭወይልና እሞ ፈሪሃ ሕራይ ከም ትብል ክንገብራ ኢና ኢሎም መፂኦም ሓቲቶምና ኢና ዝሓስናያ በዚ ምኽንያት እምበር ምሳኻ ርክብ ከም ዘለዋ ኣይንፈልጥን ኢና በልዎ። ድሕሪዚ ይቕረይ ተሓተትዎ። ባንዶ ሩኳ ዘላትሉ ቦታ ስለ ዝነገሮም ናብ ዘላቶ ቦታ ብምኻድ ነፃ ገበርዋ። ድሕሪዚ ምስ ኣባላት ሱሪዛ ዘለዎም ነገር ክውዳእ ስለ ዝደለዩ ንኽበኣሱ ይነግርዎም። ሱሪዛ ግን ኣብቲ ግዜቲ ዓርኩ ቶኪዮ መጥባሕቲ ክገብር ስለ ዝኾነ ሕጂ ክበኣሱ ከም ዘይክእሉ ይነግሮም። ኣብ ዝቕፅል መዓልቲ ድሕሪ ቀትሪ ግን ክንበኣስ ንኽእል ኢና፣ ሽዑ ኩላትና ክንርከብ ኢና ብምባል መዓልቲ ቀይሩ ቆፀራ ሓዘ። ብድሕሪዚ ጂንጂ ንኹሎም ኣባላቱ ክካብ ዘለዎ ቦታ ብምእካብ ንባእሲ ንኽዳለዉ ይገብር። ብድሕሪዚ ቶኪዮ ድማ ይዕሩኽቱ ተጸቢቦም ክመፁሉ ስለ ዘይከኣሉ ብሕርቃን ናብ መጥባሕቲ ክፍሊ ኣተወ። በዓል ሱሪዛ ድማ ናብኡ ዘይመፁ መዓልቲ ቆፀራ ናይ ባእሲ ስለ ዝኣኸለ ነበረ። ኣብቲ ቦታ ካብ ናይ ጂንጂ ኣባላት ንላዕሊ ኣባላት ሱሪዛ ብዙሓት ነበሩ። እንተኾነ ግን ውሑዳት ኣባላት ጂንጂ ኣብዚ በፂሕካ ምምላስ የለን ብምባል ክበኣሱ ጀመሩ። ድሕሪ ግዜ ድማ ኣባላት ሱሪዛ ክስዕሩ ከለዉ በዓል ጂንጂ ድማ ካብ ዘለዎም ዋሕዲ መሊሶም ክቕንሱ ጀመሩ። ጂንጂ በዚ ጉዳይ ጭንቕ ኣብ ዝነበረሉ እዋን ድማ ናይ ባንዳ ኣባላት ሰሞቶ ናብቲ ቦታ መፁ። መምፂኦም ድማ ንናይ ጂንጂ ኣባላት ምሕጋዝ ነበረ። ነዚ ዝወሰኑሉ ምኽንያት ድማ ኣባላት ሱሪዛ ንሩኳን ጭወይዋ ኢሎም ስለ ዘታለልዎም ሕኖኦም ንምፍታይ ነበረ። በስ ድማ ናይ በዓል ጂንጂ ኣባላት ቁፅሮም ስለ ዝወሰኸን ካብኦም ስለ ዝበዝሑን ነቲ ባእሲ ክስዕርዎም ከኣሉ። እቲ ባእሲ ድማ ናይ ኣባላት ሱሪዛ መራሒ ሱሪዛን ጂንጂን ጥራሕ ስለ ዝተረፉ እቲ ባእሲ ቀፀለ። ሕጂ ድማ ናይ ክልቲኦም ኣባላት ኣብ መሬት ወዲቖም ክኾኑ ከለዉ ሱሪዛን ጂንጂን ድማ ኣብ ባእሲ ነበሩ። ድሕሪ ናይ ነዊሕ ባእሲ ድማ ጂንጂ ንሱሪዛ ብዝግባ ክስዕሩ ከኣለ። ብኻልእ ድማ ያዛኪ ንኪን ሒዝዎ ነበረ። እዚ ዝገበረሉ ምኽንያት ድማ ንጂንጂ ክቆትሎ ኢሉ ሽጉጥ ድሕሪ ምሃቡ እቲ ነገር ነቦ ጂንጂ ኣሕሊፉ ብምዝራቡ እዩ። ያዛኪ ንኬን ደጋጊሙ ድሕሪ ምትኳሱ ሞይቱ ኢሉ ስለ ዝሓሰበ ናብቲ ማይ የእተዎ። እቲ ሓቂ ግን ኬና ቀዲሙ ናይ ጥይት መከላኸሊ ገይሩ ስለ ዝነበረ ሕጂ እውን ብሂወት ይርከብ። ኣብ መወዳእታ ትዕዝብትና ቶኪዮ ግቡእ መጥባሕቱ ስለ ዝገበረ ናብ ሙሉእ ጥዕንኡ ተመሊሱ ነበረ። ሪንዳማን ድማ ናይ ጂንጂ ዝና ስለ ዝለዓለ ብገዛእ ፍቓዱ ንኽበኣስ ናብ ጂንጂ መፀ። ናይ ኣንበሳ ልቢ ዘለዎ ጂንጂ ድማ ምስ ሪንዳማን ክበኣስ ተሰማሚዑ ክበኣስ ኣብ ጀመረሉ ሰዓት እቲ ፊልም ኣብዚ ይውዳእ። ፍትዋት ተኸታተልቲ መደብና ኣብ ዝቕፅል ናይዛ ፊልሚ ካልኣይ ክፋል ሒዘልኩም ክመፅእ ነዛ ቪድዮ ላይክ ምግባር ኣይትረስዑ። ንቻነልና ሓደሽቲ ዝኾንኩም ድማ ሰብስክራይብ ብምግባር ፀፅቡቕ ፊልምታት ቀዲሙ ንዓኹም ክበፅሓኩም ክትገብሩ ትኽእሉ ኢኹም። ዘለኩም ሃናፂ ርእይቶ ይኹን ሓበሬታ ኣብ ኮመንት ሴክሽን ኣቐምጡልና እንዳበልኩ ኣብ ቀፃሊ ብኻልእ መደብ ክሳብ ንራኸብ ሰሰናዩ።